ክብሪ ቃል እግዚኣብሔር ተሲእና፣ እግዚኣብሔር ሎማዓንቲ ሓንቲ ቃል ተዛረበኒ ክንብሎ ኢና። እስከ ሎማዓንቲ እግዚኣብሔር ሓንቲ ቃል ተዛረብ። እግዚኣብሔር ብብዙሕ መንገዲ እዩ ዝዛረብ። ቃሉ ሓቂ እዩ። ሎማዓንቲ ኸዓ እስኪ ሓንቲ ቃል ንዓይ ትኸውን፣ ንህይወተይ ትኸውን፣ ንውሽጠይ ዝኸውን ጎይታ ተዛረበኒ ንበሎ። ሃሌሉያ። ትማልን ሎምን ንዘላለም የሱስ ንሱ እዩ። ኩሉ ክልወጥ የሱስ ግን ኣይልወጥን። ትማልን ሎምን ንዘላለም የሱስ ንሱ። ኩሉ ክልወጥ፣ ኩሉ ክልወጥ የሱስ ግን ኣይልወጥን። ንሱ ጥራይ ዘይልወጥ። ትማልን ሎምን ንዘላለም የሱስ ንሱ እዩ። ኩሉ ክልወጥ፣ ኩሉ ክልወጥ የሱስ ግን ኣይልወጥን። ኩሉ ይለዋወጥ እዩ፣ ጎይታ ግን ኣይልወጥን እዩ። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። የሱስ ንሱ እዩ። ኩሉ ክልወጥ የሱስ ግን ኣይልወጥን። ትማልን ሎምን፣ ትማልን ሎምን ንዘላለም የሱስ ንሱ እዩ። ኩሉ ክልወጥ፣ የሱስ ኣይልወጥን። ክብሪ ንስሙ። ሃሌሉያ። ገሊኣቶም ብሰረገላ፣ ገሊኣቶም በፍራስ ይእመኑ። ንሕና ግና ንስም እግዚኣብሔር ኣምላኽና ክንዝክሮ ኢና። ንሳቶም ደኒኖም ወደቑ፣ ንሕና ኸኣ ደልዲልና ንቐውም። ገሊኣቶም በፍራስ፣ ገሊኣቶም ብሰረገላታት ይእመኑ። ንሕና ግና ንስም እግዚኣብሔር ኣምላኽና ክንዝክሮ ኢና ኢሉ ዳዊት። ጎይታ ነመስግነካ ኣለና፣ ስለ ቃልካ ተመስገን። ምኽፋት ቃልካ ኣብዚ ቦታ እዚ ይኹን። ኩሉ ምኽሪ ኣጋንንቲ ይበተን። ናይ ጸልማት ኣሰራርሓ ኩሉ ይሰበር። ናይ ጸላኢ ተጽዕኖታት ኩሉ ብሽም የሱስ ይውደቕ። ቃልካ ብየሱስ ስም ኣብዚ ቦታ እዚ ይኹን። ካብ ቃልካ ብርሃን ተላዕለ እግዚኣብሔር፣ ጸልማት ዘበለ ይብራህ ብየሱስ ክርስቶስ ስም። ኣሜን። ኩላህና ኮፍ ክንብል ኢና። እስከ ንእግዚኣብሔር ክብሪ ክንቦ ኢና። ኢየሱስ ክርስቶስ ጎይታ እዩ። ዳዊት እንታይ ይብል ኣሎ? ገሊኣቶም በፍራስ፣ ገሊኣቶም ብሰረገላታት እንታይ ይኾኑ ኢልዎም? ይእመኑ ኢሎም። ንሕና፣ ንሳቶም ኢሉ ደኒኖም ወደቑ፣ ንሕና ኸኣ ደልዲልና እንታይ ንኸውን ኢሉ? ሎሚ በፍራስ ዝእመን፣ ብሓይሉ ዝእመን፣ ብኽእለቱ ዝእመን፣ ብጥበቡ ዝእመን፣ ብዘለዎ ዝእመን ዓሻ ጥራይ እዩ። መጽሓፍ ቅዱስ እንታይ ይብል ኣሎ ዳዊት? ገሊኣቶም በፍራስ፣ ገሊኣቶም ብሰረገላታት ይእመኑ። ንሳቶም ኢሉ ደኒኖም ይወድቁ፣ ንሕና ግና ደልዲልና ንቐውም። ኢየሱስ ጎይታ እዩ። እግዚኣብሔር ዝኣመነ ሰብ፣ ኣብ ስም እግዚኣብሔር ተወከለ ሰብ፣ ስሙ ዝጸውዐ ሰብ ኣይሓፍርን እዩ። መጽሓፍ ቅዱስ እንታይ እዩ ዝብል? ብኡ ዝኣምን እንታይ ይከውን እዩ? እቲ ጽሑፍ ከም ዝብሎ ብኡ ዝኣምን እንታይ ይከውን እዩ? ኣይሓፍርን እዩ። ኩነታት ኩሉ ይቕየር እዩ። እቲ ዝረአ ንጊዜ እዩ። ዝረአ ኩነታት ንጊዜ እዩ። እግዚኣብሔር ግን ኣይልወጥን እዩ። ኩሉ ክልወጥ ኢልዎ፣ ኩሉ ክሓልፍ ኢልዎ፣ እግዚኣብሔር ግን ኣይልወጥን እዩ። ስለዚ እንታይ ኢልዎ መጽሓፍ ቅዱስ? ኣቱም ደቂ ያዕቆብ እግዚኣብሔር ኣይተለወጠን እሞ እንታይ ኣይኮንኩምን? እንታይ ኣይኮንኩምን? ዘይጠፋእና ንሱ ስለ ዘይተለወጠ እዩ። ኩሉ ይልወጥ እዩ። ኩሉ ነገር ይሓልፍ እዩ። ኩሉ ነገር ይጽልምት እዩ። ንሱ ግን ብርሃን እዩ። ንሱ ግን ዓቢ እዩ። ንዕኡ ዝኣመነ ሰብ ክወድቕ ይኽእል እዩ። እግዚኣብሔር ግን ኣይወድቕን እዩ። እግዚኣብሔር ኣይልው ኣብ ዝፋኑ እዩ። እግዚኣብሔር ልዑል ኣብ ዝፋኑ እዩ። ስለዚ ዳዊት ኣብ ዘመን ህይወቱ ርእይዎ ሲ ገሊኦም በፍራስ ይእመኑ ኢሉ፣ ገሊኦም ብሰረገላታት፣ ገሊኦም ብፍልጠቶም፣ ገሊኦም ብኽእለቶም፣ ገሊኦም ብሃብቶም። ንሕና ግና ንስም እግዚኣብሔር ኣምላክ ንዝክሮ ኢና። ሎሚ ንእግዚኣብሔር ስሙ ዝዝክር ሰብ፣ ኣብ ስሙ ዝተወከለ ሰብ፣ ስሙ ዝጸውዐ ሰብ ኣይሓፍርን እዩ። እግዚኣብሔር ኣባና ኣይጅምሮን እዩ። ስሙ ጸዊዑ ዝሓፈረ የለን። ስምህን ጠርቶ ማን ያፍራል ጌታ፣ አንተን ተማምኖ ማን ከሰረ? ስምህን ጠርቶ ማን አፈረ ጌታ ትብል መዝሙር ኣላ። እግዚኣብሔር ሽም ጸዊዑ ዝሓፈረ የለን። ስለዚ ኣሕዋተይ ሎሚ ንሽሙ ንተኣመኑ። ንሽም የሱስ ንተኣመኖ። ነቲ ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ሙሉእ ስልጣን ዘለዎ ስም፣ ኩሉ ስም ከዓ ብስም የሱስ እንታይ ክኸውን ኢልዎ ኣሎ? ክንብርከኽ። ልሳን ዘበለ ከዓ ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ። ንሽም ጎይታ የሱስ ዘይግዛእ፣ ዘይምርከኽ የለን። ሕማም ድዩ ይግዛእ፣ ኩነታት ድዩ ይግዛእ፣ ሰይጣን ድዩ ይግዛእ፣ እዚ ስም እዚ ሓይሊ ኣለዎ። ዳዊት እዚ ስለ ተረደኡ ገሊኣቶም በፍራስ፣ ገሊኣቶም ብሰረገላታት። ፈረስ ማለት እንታይ ማለት እዩ? ሓይሊ። ሰረገላታት ናትካ ዘለካ ዘበለ። ብኸምኡ ሰሎሞን ብምሉእ ልብኻ ብመን ተኣመን ኢሉ? ብእግዚኣብሔር። ኣብ ልቦናኻ እንታይ ትኾን? ኣይትጸጋዕ። ኣብ ጥበብካ ኣይትጸጋዕ። ኣብ ክእለትካ ኣይትጸጋዕ። ኣብ ሓይልኻ ኣይትጸጋዕ። ሒዝካዮ ዘለኻ ክፈርሰካ ይኽእል እዩ። ኣይትተኣማመን። እሱ ጥራይ ጽኑዕ መተኣማመን። ዳዊት ኩሉ ሻዕ ንዑ ጥራይ ይእመኖ ነይሩ። ወእግዚኣብሔር ጸግዒ ኢኻ ብሎ ነይሩ። ወእግዚኣብሔር ዕርደ ኢኻ፣ ወእግዚኣብሔር ትውክልተ ኢኻ። ነገር ክሓልፍ ከሎ፣ ብጸልማት ክሓልፍ ከሎ፣ ወእግዚኣብሔር ንስኻ ኢኻ ጸግዒ ይብል ነይሩ። ሎሚ ኣሕዋተይ፣ እግዚኣብሔር ኣብ ልበይ ዝሃበኒ ቃል፣ ስም እግዚኣብሔር ዝጽውዕ ዘበለ ሰብ ክድሕን እዩ። ስሙ ሓይሊ ኣለዎ። ስም የሱስ ሓይሊ ኣለዎ። ዝኣከበና ስም ሓይሊ ኣለዎ። ኣብዚ ተኣኪብና ዘለና ብስም ወላ ሓደ ኣይኮነን፣ ብስም የሱስ ክርስቶስ። ክልተ ወይ ሰለስተ ብስመይ ምስ እከቡ እሞ ምስ ተሰማምዑ ኣነ መን እየ ኢሉ? ኣብ ማእኸልኩም እየ ኢሉ። ስሙ ክጽውዕ ከለኻ እግዚኣብሔር ኣብ ማእኸልካ ይኸውን። ስሙ ክጽውዕ ከለኻ ነገራት ይምርከኸልካ። ስሙ ክጽውዕ ከለኻ ሰይጣን ይምርከኸልካ። ስሙ ክጽውዕ ከለኻ ጸልማትካ ይቅንጠጥ። ሎሚ ናይ ስሙ ሓይሊ ይረዳእና። እቲ ሒዝናዮ ዘለና ወላ ሓደ ከይህልወካ ክእል እዩ። ስሙ ተለካ ግን እኹል እዩ። ንሕና ግና ንስም እግዚኣብሔር ኣምላኽና ክንዝክሮ ኢና። እቶም ብኻልእ ዝተኣማመኑ ኢሉ ደኒኖም ወዲቖም ኢሉ። እቲ ንሕና ስሙ ዝተወከልና፣ ስሙ ጸዋዕና ግን ደልዲልና እንታይ ንኸውን ኢሉ? ደልዲልካ ትቐውም። ስሙ ሓይሊ ኣለዎ። ሎሚ ኣሕዋተይ ስሙ ጸዊዑ ዝሓፈረ የለን። ኣብ ዘመን ኩሉ ንስም የሱስ ጸዊዑ፣ ንስም እግዚኣብሔር ጸዊዑ፣ ንስም እግዚኣብሔር ተወኪሉ ዝሓፈረ የለን። ሎሚ ንስሙ ንጸዋዓዮ። ስሙ ሓይሊ ኣለዎ። ስሙ ፈውሲ ኣለዎ። ሃዋርያት፣ ግብሪ ሃዋርያት 4ይ ምዕራፍ ክንሪኦ ከለና፣ እቲ ካብ ከብዲ ኣዲኡ ጀሚሩ ዝለመሰ ሰብኣይ ኩሉ ሻዕ ኣብታ ደገ ቤት መቕደስ ኮይኑ እንታይ ይገብር ነይሩ ብለና? ይልምን ነይሩ። ይልምን፣ ይልምን። ሓደ መዓልቲ ግን ጴጥሮስን ዮሃንስን ናብታ መቕደስ ክኣትዉ ምስ ረኣይዎ፣ ዝምጽውትሉ መሲልዎም ተኪሮም እንታይ ገበሮ ብለና? ጠሚትዎ። ሎማዓንቲ ገንዘብ ሂብካዮ፣ ጽባሕ ከዓ ክሓተካ እዩ። እዞም ሰባት እዚኦም ግን ተኪሩ ምስ ጠመትዎ ሲ ወርቅን፣ እሱ ኸ ገለ ድምጽውትሉ መሲልዎም፣ ገለ ገንዘብ ዝቦ። ገንዘብ ናይ ኩሉ መፍትሒ ኣይኮነን። ስሙ ግን ናይ ኩሉ መፍትሒ እዩ። ስም የሱስ ናይ ኩሉ መፍትሒ እዩ። ስሙ ክጽውዕ ከለኻ ሰላምካ ይበዝሕ። ስሙ ክጽውዕ ከለኻ ልብኻ ሓጎስ ይመልእ። ስሙ ክጽውዕ ከለኻ ጸልማትካ ይግፈፍ። ስሙ ክጽውዕ ከለኻ ትተብዕ። ዳዊት በቲ ዝፈርሃሉ ግዜ ኣባኻ ይውከል ኣለኹ ኢሉ። በቲ ዝፈርሃሉ ግዜ ስምካ ይጽዋዕ ኣለኹ ኢሉ። ስም የሱስ ሓይሊ ኣለዎ ኣሕዋተይ። ልክዕ ተኪሩ ምስ ጠመቶም ገለ ዝምጽውትሉ መሲልዎም ሲ ናብኦም ጠሚቶም። እንታይ ኢሎም ወሶም? ወርቅን ብሩርን የብልናን ኢሎም። ወርቂ ሎም ሂቦሞ፣ ብሩር ሂቦሞ ሎማዓንቲ ጽባሕ እውን ክሓቶም እዩ። እዞም ሰባት እዚኦም ግን ዘለዎም ዝፈልጡ ሰባት እዮም። መን ምስኦም ከም ዘሎ ዝፈልጡ ሰባት። ሎሚ ኢየሱስ ምሳኻ ኣሎ። ሎሚ ኢየሱስ ምሳኻ ኣሎ። መን ምስኦም ከም ዘሎ ዝፈልጡ ሰባት ግን በቃ ኩሉ ሻዕ ተኣማሚኖም ዝምደቡ። ሃዋርያት እንድሕር ርኢኹሞም ናብታ መርከብ ክሳገሩ ንሳገር ኢሉ ምስ ከደ ጎይታ ኣብታ መርከብ ደቂሱ ከሎ ንሳቶም መን ምስኦም ከም ዘሎ ስለ ዘይፈለጡ እቲ ማዕበል መፂኡ ምስ ኣናወፆም፣ እቲ ወጀብ መፂኡ ምስ ኣናወፆም ክጭነቁ ጀሚሮም። ወመምህር ረእይዎ፣ ኣብ ሓንቲ መርከብሲ ገሊኦም ይድቅሱ፣ ገሊኦም ይጭነቁ። ነገራት መፂኡ ከናውፀካ ከሎ ኣብታ መርከብካ ግን ኢየሱስ ኣሎ። እዞም ሰባት እዚኦም መን ምስኦም ከም ዘሎ ይተረድኦምን ክናወፁ ጀሚሮም። ቅድም ብነገሮም ፈቲኖም፣ ብሓይሎም ፈቲኖም፣ ጸጥ ከብልዎ ፈቲኖም፣ እናበርትዕ ኸይዱ። ሽዑ እንታይ ኢሎም? "መምህር ክንጠፍእ ዶ ግድና የብልካን? ርድኣና" ምስ በልዎ የሱስ ተሲኡ ነቲ ማዕበል እንታይ ገበሮ ብለና? "ጸጥ በል፣ ኣታ ማዕበል ከ እንታይ ኩን?" ኢልዎ፣ "ህዳ።" ሽዑ ነዚስ መን እዩ? ንፋስ፣ ማዕበል ዝእዘዘሉ ኢሎም ተገሪሞም ብለና። የሱስ ምሳኻ ተሎ ዋላ እታ ማዕበል ትገላበጥ። ዳዊት እዚ ስለ ትረድኦ እንታይ ኢሉ? ኣምላኽ ንዓና እንታይ ኢሉ? መዕቆብን ሓይልን እዩ። ብጸበባ ኸ እንታይ ኢልዎ? ፍጡን ረድኤት። እግዚኣብሔር ፍጡን ረድኤት እዩ። ፍጡን። ሰብ ምስ ወደቅካ ክመጽእ ይኽእል እዩ። ኣምቡላንስ ምስ ወደቅካ ክትመጽእ ትኽእል እያ፣ እቲ ሓደጋ ምስ በጽሓካ። ስም እግዚኣብሔር ግን ፍጡን ረድኤት እዩ። ፍጡን ረድኤት። ስሙ ክትጽውዕ ከለኻሲ ፍጡን ረድኤት ካብ ሰማይ ይመጽእ። ኣንቶም ኣሕዋተይ፣ ኣነ ዝፈተንክዎ እየ፣ ስሙ ጸውዕዎ። ኣብ ዝኾነ ጸበበኩም ነገር ስሙ ጸውዕዎ፣ ይብተን። ስሙ ሓይሊ ኣለዎ። ማዕበላት ተተናወፀ፣ ኣኽራን ኣብ መዓሙቕ እንተሃመመን እንተዓፈረን ንሕና እንታይ ንገብር ኢና ኢሉ? ንምንታይ? ተወኪልዎ ደሎ ስም የሱስ እዩ። ተጸጊዕዎ ደሎ ስም እግዚኣብሔር እዩ። ስም ሰብ ኣይኮነን። ኣብ ሰማይ ሓይሊ ዘለዎ፣ ኣብ ምድሪ ሓይሊ ዘለዎ፣ ኣብ ትሕቲ ምድሪ ሓይሊ ዘለዎ ስም ጎይታና ኢየሱስ ክርስቶስ። ስለዚ ተኪሩ ምስ ጠመቶምሲ ዘለና ንበካ ብስም የሱስ ክርስቶስ እንታይ ኩን ኢሎሞ? ተስእ። ሎሚ ዘለኩም ሃቡ። ንሰብ ዘለካ ዝኸበረ ንዓኻ ምሳኻ ዘሎ የሱስ እዩ። ስም የሱስ እዩ። ስለዚ ዘለካ ሃቦ። ሕሙም ርኢኻ ስቕ ኢልካ ኣይትርኣይ። ጭኑቕ ርኢኻ ስቕ ኢልካ ኣይትርኣይ። ዝጸበቦ ርኢኻ ስቕ ኢልካ ኣይትርኣዮ። ስሙ ሓይሊ ኣለዎ። ስሙ ምሳኻ ኣሎ። ጸዋዓዮ። ኢየሱስ ክርስቶስ ጎይታ እዩ። ረእይዎ፣ ወደይ ኣሜን ክብል ጀሚሩ ኣሎ። እዚ ቃል ተረዲእዎ ኣሎ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ስሙ ንጸዋዓዮ። ኣብ ስሙ ሓይሊ ኣለዎ። ስም እግዚኣብሔር ሓይሊ ኣለዎ። ነብርሃም ክዛረቦ ከሎ እኮ እቲ ካራ ኣሎ ኢልዎ፣ ዕንጨቱ ኣሎ ኢልዎ፣ እቲ ንመስዋእቲ ዝኸውን ዳ ኣበይ ኣሎ ምስ በሎ እግዚኣብሔር ንስሙ ይሓሊ እዩ። እግዚኣብሔር ይሓሊ እዩ። ስሙ ጥራይ ንጸዋዕ እዩ። ስሙ ጸዊዕኻ ኣይትሓፍርን ኢኻ። ኣብ ዘመን ኩሉ፣ ኣብ ህይወትና ኩሉ ርኢና ስሙ ጸዊዑ ዝሓፈረ የለን። ስም ካልእ ሰብ ጸዊዑ ግን ዝሓፈሩ ርኢና። ኣቦታትና ባኻ ተወኪሎም ሰይሓፈሩን ኢሉ። ኣብ እግዚኣብሔር ተወኪሉ ንእግዚኣብሔር ጠሚቱ ዝሓፈረ የለን። ናብኡ ዝጥምቱ የንጸባርቑ። ገጾም ከዓ ኮቶት ኣይከውን እዩ፣ ኣይሓፍር። ናብኡ ዝጥምት ኩነታትካ ተሪኢኻ ግን ክትወድቕ ኢኻ ከም ጴጥሮስ። ንጎይታ እናረኣየ እኮ ኣብቲ ማዕበል እኮ ትኸይዱ እኮ እዩ። ልክዕ ዒንቱ ካብ ጎይታ ኣልዩ ግን ኣብ ነገሩ ክገብር ምጀመረስ ናሰጠመ ክጀምር ጀሚሩ። ሎሚ ኩነታትና ተሪኢና ናብ ውሽጢ ክእትወና እዩ፣ ከጥልሕለና እዩ። ንዑ ተጠሚትናዮ ግን ናሰዓርና ክንከይድ ኢና። ስለዚ መጽሓፍ ቅዱስ ክዛረበና ከሎ ምእንቲ ከይትደኽሙ፣ ምእንቲ ከይትሕለሉ ናብቲ ጀማሪ እምነትኩምን ደምዳሚያን የሱስ ክርስቶስ እንታይ ግበርዎ? ጠምትዎ። ንሱ ንክንዲ ዝኣክል ምጽራር እንታይ ኮይኑ እዩ? ተሓጒሱ። ጠምትዎ። እሱ ስሙ ጸውዕዎ። ስሙ ሰላም ኣለዎ። ስም እግዚኣብሔር እንታይ እዩ? ሰላም ኣለዎ። መሳፍንቲ እስከ ክንርኢ ኢና። መሳፍንቲ 6ይ ምዕራፍ ካብ ዘፍጥረት ካብ ብሉይ ኪዳን ጀሚሮም ኩላና እስኪ መጽሓፍ ቅዱስ ክነውጽእ ኢና። መሳፍንቲ 6ይ ምዕራፍ። ሎሚ እቲ ቃሉ ጽን እንድሕር ኢልና እግዚኣብሔር ነታ ትጽበየ ነፍሲ እግዚኣብሔር ሰናይ እዩ። ነታ ትጽበየ ነፍሲ እግዚኣብሔር ቃል ኣለዎ። ሎሚ ሰላምና መሊኡ ክኸይድ እዩ። ከም ዝኣተናዮ ዘይኮንና ካልእ ኮይንና ክንወጽእ ኢና። 6ይ ምዕራፍ ካብ ፍቕዲ 23 ከምዚ ድብል ኣሎ። እግዚኣብሔር ከኣ ሰላም ንዓኻ ይኹን፣ ኣይትፍራህ፣ ኣይትመውትን ኢኻ በሎ። ሽዑ ጊደዎን ብኡ ብኡ ንእግዚኣብሔር መሰውኢ ሰርሓሉ፣ እግዚኣብሔር ሰላመይ ኢሉ ኸዓ ሰመዮ ይብለና። ነቲ መልኣኽ ምስ ረኣዮ፣ ምስ ፈርሐ፣ ገጽ እግዚኣብሔር ርእየ ክመውት እየ ምስ በለ፣ እንታይ ኢልዎ? ሰላም ንዓኻ ይኹን ኢሉ። እግዚኣብሔር ሓደ ካብቲ ሽሙ ሰላም እዩ። ሰላም ንዓኻ ይኹን። ኣብ ዝፈርሓሉ፣ ጊደዎን ተሓቢኡ ኣብ መጽሞ ኮይኑ ኣብ ዝሃርመሉ ግዜ ፈሪሑ እግዚኣብሔር እንታይ ኢልዎ? ኣታ ሓያል ጅግና፣ እግዚኣብሔር ምስ መን ኢልዎ? ምሳኻ ኢልዎ። ኣብዚ ኸዓ መስዋእቲ ቅሪቡ እግዚኣብሔር ምስ ተራእዮ፣ ወይለይ ገጽ እግዚኣብሔር ርእየ ክመውት እየ ምስ በለ እንታይ ኢልዎ? ሰላም ንዓኻ ይኹን ኢልዎ። ሽዑ ጊደዎን ነታ መሰውኢ እንታይ ኢልዋ ብለና? እግዚኣብሔር ሰላመይ እዩ በላ ብለና። ሰላም ስሙ ክንጽውዕ ከለና ሰላምና ይበዝሕ። እግዚኣብሔር ሓደ ካብቲ ሽሙ እንታይ እዩ? ሰላም እዩ። ክትናወጥ ከለኻ፣ ነገር ኩሉ ክገላበጥ ከሎ ስሙ ክንጽውዕ ከለና ሰላምና ይበዝሕ። ሰላም ንዓኻ ይኹን። ኣብ ዝፈርህሉ ሃዋርያት፣ ኣብ ተጨነቑሉ ሰላመይ እንታይ ገብረኩም ኢልዎም? ሰላመይ ይህበኩም። ሰላመይ ከዓ እንታይ ገብረልኩም? ይሓድገልኩም ኣለኹ። እታ ዓለም ትበኩም ሰላም ከምቲ ኣነ ዝበኩም ኣይኮነን ኢሉ። ኣብ ዓለም ሰላም ኣሎ፣ ናይ ደገ ሰላም እዩ። እዚ ንዓና ሰላም ግን ናይ ውሽጢ ሰላም እዩ። ብነገራት ዘይናወፅ፣ ብደገ መፂ ዘየናውፆ፣ ብውሽጢ፣ ናይ ውሽጢ ሰላም። ነገር ኮ ሰብ ኮ ምስ መላኣሉ፣ ነገር ኩሉ ምስ ዓረፈ ኮ ሰላም ደይኮነ ሰብ እዩ። ኩሉ ሰብ ይሕጎስ፣ ሰላም ከዓ ይስምዖ። ግን እዚ ሰላም እዚ ኣነ ዝብለኩም ዘለኹ ናይ እግዚኣብሔር ሰላም ግን ማዕበል እናተናወፀ ከሎ፣ በዝን በዝን እንዳተናወፅካ ከለኻስ ውሽጥኻ ግና ሰላም ይስምዓካ። ብፀበባ እንዳሓለፍካስ ውሽጥኻ ግና ሰላም ይስምዓካ። ነገራት ጸለሚቱ ከሎስ ውሽጥኻን ኣእምሮኻን ግን ሰላም ይመልኦ። ናይ እግዚኣብሔር ሰላም ካብ ውሽጢ ናብ ደገ እዩ ዝኸይድ። ናይ ዓለም ሰላም ከዓ ካብ ደገ እዩ ዝመጽእ። ነገር ክኸውን ከሎ ሰላም ይኸውን ይስምዓካ። ነገር ክኸይድ ከሎ ከዓ እንታይ ትኸውን? ትሓዝን። ስለዚ እዚ ናይ እግዚኣብሔር ሰላም ኣብ ፍሉይ ሰላም እዩ። ጳውሎስ ስለ ተረድኦ ኣብ እስር ቤት ከሎ እንታይ ኢሉ ኣሎ? ኣብ ፊልጲ ክጽሕፈሎም ከሎ፣ እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ኢሉ፣ ንኣእምሮኹምን ንሓሳብኩምን ንልብኹምን ብክርስቶስ የሱስ እንታይ ግበሮ ኢልዎም? ይሓልዎ። እዚ ሰላም እዚስ ንኣእምሮኻ፣ ንልብኻ፣ ንሓሳብካ ብክርስቶስ የሱስ ይሕልዎ። ስለዚ ኣሕዋተ፣ ሓደ ካብቲ ናይ እግዚኣብሔር ሽሙ እግዚኣብሔር ሰላም እዩ። እምበኣርሲ ብእምነት ካብ ጸደቕና ምስ ኣምላኽ እንታይ ኣለና ብል መጽሓፍ ቅዱስ? ሰላም ኣለና። ኣብኡ ሰላም ኣለና። ኣብ ክርስቶስ ሰላም ኣሎ። ኣብ ክርስቶስ ዕረፍቲ ኣሎ። ስለዚ ስሙ ንጸዋዕ እዩ ኣሕዋተይ። ዘናውጽ ክመጽእ ከሎ፣ ነገራት ከም ገለ ክኸውን ከሎ፣ እግዚኣብሔር ሰላመይ እዩ ንብሎ። እግዚኣብሔር ሽሙ፣ ሓደ ካብቲ ሽሙ እግዚኣብሔር ሰላም እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ነቲ ምሳኹም ዘሎ እስከ እግዚኣብሔር ሰላምካ እዩ በልዎ። ሰላምካ ይብዛሕ በሎ። ሰላምካ እግዚኣብሔር። እግዚኣብሔር ሓደ ካብቲ ሽሙ ኸዓ ጽድቂ እዩ። መንግስቲ እግዚኣብሔር ብለና ሮሜ 14 ምዕራፍ ብመንፈስ ቅዱስ ዝኾነ እንታይ ኢልዎ? ሰላም። ብመንፈስ ቅዱስ ዝኾነ እንታይ እዩ? ሓጎስ። ብመንፈስ ቅዱስ ዝኾነ እንታይ? ጽድቂ እዩ። ስለዚ ኣሕዋተይ፣ ናይ እግዚኣብሔር መንግስቲ ኣብ ውሽጥና እንድሕር ኣላ ኮይና፣ ኣብ ልብና ኣላ እንድሕር ኮይና፣ ኩሉ ሻዕ ሰላም ኣለና። ኩሉ ሻዕ ሓጎስ ኣሎ። ዘማሪት ክዝምር ኮላ እንታይ ኢላ? ኩሉ ሻዕ ሓጎስ፣ ኩሉ ሻዕ ሰላም፣ ኩሉ ሻዕ ኣብታ መንግስቲ ኩሉ ሻዕ ሰላም ዘሎ፣ ኩሉ ሻዕ ሓጎስ እዩ ዘሎ። ኣብታ ናይ ጸልማት መንግስቲ ኸዓ ኩሉ ሻዕ እንታይ ኣሎ? ጭንቀት ኣሎ፣ ጸበባ ኣሎ፣ ሽግር ኣሎ፣ ፍርሃት ኣሎ። ኣብዛ ዘለናዮ መንግስቲ ግን ናይ ሰላም መንግስቲ እያ። መንፈስ ቅዱስ ኣብ ውሽጥና ሰላም ናይ እግዚኣብሔር መንግስቲ፣ ኣብታ መንግስቲ እንድሕር ኣለና ኮይና ሰላምና ኩሉ ሻዕ ዝበዝሕ እዩ። ሓጎስና ኩሉ ሻዕ ዝበዝሕ እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ዳዊት እዚ ተረዲእዎ እዩ። እግዚኣብሔር እንታይ ኢልዎ? ሓደ ጓሳየ እዩ። ዝጎድለኒ ኸዓ እግዚኣብሔር ሕያዋይ ጓሳ እዩ። ስሙ ይዋሴካ እዩ። ስሙ ይሕልወካ እዩ። እዚ ተረዲእዎ እዩ። እግዚኣብሔር ጓሳየ እዩ፣ ዝጎድለኒ የብለይን፣ ኣብ ልሙዕ ሸኻ የውዕለኒ ምስ በለ፣ ንሱ ንነፍሰይ እንታይ ይገብራ ኢሉ? ይህዳ። ነፍሲ ትናወጽ። ነፍሲ ከም ቆልዓ ትኸይድ እያ እኮ ሓደ ሓደ ግዜ። ትኸይድ፣ ኣብዚ ከለኻ ናብ ኣስመራ ትኸይድ፣ ናብ ጅዳ ትኸይድ፣ ናብ ገለ ትኸይድ፣ ተመለሲ ኢኻ ትብላ። ነፍሲ ህድኢ። ክትርብሸካ ኮላ ጸጥ በሊ። ገና ንምድሓን ኣምላኸይ ከመስግነ እሞ ተስፋ ከም መን ግበሪ? ኣብ እግዚኣብሔር። ስለዚ ዳዊት እንታይ ኢሉ? ንሱ ንነብሰይ የህድኣ። ምእንቲ ስሙ ኢሉ ከዓ ብመገዲ ጽድቂ እንታይ ገብረኒ? ምእንቲ ስሙ ኢሉ ብምንታይ ምርሓኒ? ምእንቲ ስሙ። እግዚኣብሔር ምእንቲ ስሙ ኢሉ ካብ ክንደይ ጸልማት ኣውፂእና። ምእንቲ ስሙ ኢሉ ኦሮማይ ዝተባህለ ሓድሽ ነገር ገይሩ። ምእንቲ ስሙ ኢሉ ሰባት ፈዊሱ። ምእንቲ ስሙ። ምእንታና ኢሉ ዘይኮነስ ምእንቲ ስሙ። ምእንቲ ስሙ ኢሉ ይመርሓካ። ስሙ ምእንቲ እንታይ ከይከውን? ከይጽረፍ። እግዚኣብሔር እንታይ ኢልዎ ሙሴ? በጃኻ እባ ነዚ ህዝቢ እዚ ካብ ግብፂ ዘውፃኻዮ ሲ ዓቕሚ ስኢኑ፣ ሓይሊ ስኢኑ ሳብ በረኻ ኣጥፊእዎም ከይብልዎ ሲ ንስምካ ኢልካ ነዚ ህዝቢ እንታይ ትግበሮ ኢልዎ? ኣይተጥፋዮ። እግዚኣብሔር ናብ ወደብ እዩ ዘብፅሕ። ኣጀሚሩ ናብ ምንታይ የብፅሕ? ናብ መወዳእታ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሓደ ካብቲ ናይ ክርስቶስ፣ ናይ እግዚኣብሔር ሽም ከዓ ስም እግዚኣብሔር ፈዋሲ እዩ። ፈዋሲ እዩ። ኣነ እግዚኣብሔር ኣምላካ ኢሉ እንታይ ካየ? ፈዋሲኻ ኣምላኽ እየ። ማርቆስ 16:16 ክዛረብ ከሎ ነቶም ዝኣመኑ እዚ ተኣምራት እዚ ክስዕቦም እዩ። ብስመይ እንታይ ክገብሩ እዮም ኢሉ? ኣጋንንቲ ከውፅኡ እዮም፣ ሕሙማት ከሕውዩ እዮም፣ ብኻልእ ቋንቋታት ከዓ እንታይ ክገብሩ እዮም ኢሎም? ክዛረቡ እዮም ብስመይ። ስም እግዚኣብሔር ሓይሊ ኣለዎ በሎ። ስም እግዚኣብሔር ፈዋሲ እዩ በሎ። ነቲ ምሳኻ ከም ዘሎ ስም እግዚኣብሔር ፈዋሲ እዩ። ሎሚ እውን ኣይተለወጠን፣ ጸውዓዮ። ኣብ ነገርካ፣ ኣብ ኩነታትካ ኩሉ ጸውዓዮ፣ ፈዋሲ እዩ በሎ። ኢየሱስ ክርስቶስ ጎይታ እዩ። ማቴዎስ 8ይ ምዕራፍ ክዛረብ ከሎ ጎይታ እንታይ ኢሉ ኣሎ መሲልኩም? እቲ ብትንቢት ኢሳያስ ዝተባህለ ቃል ምእንቲ ክፍጸም ንሱ ንድኻምና ወሰደ፣ ንሕማምና ኸዓ ጸረ ዝተባህለ ምእንቲ ክፍጸም ብቃሉ እንታይ ገበረ ብለና? ሕማም ንዘለዎምን መናፍስን ዘለዎም እንታይ ገበሮም? ኣውፅኦም። ስለዚ ኣሕዋተይ ሽሙ ፈዋሲ እዩ። ሽም የሱስ ክትብል ከለኻ ሽምካ ዝፈስስ እንታይ ኢላቶ? ቅብኢ እዩ። ውሽጥኻ ዘረስርስ ሽም፣ ውሽጥኻ ዘበርትዕ ሽም፣ ውሽጥኻ ዘሐድስ። ልክዕ ስሙ ክጽውዕዎ ከለኹም እኮ ኣሕዋተይ ውሽጥኻ ይሕደስ። ልበይ ይሕጎስ ክብል ኢየሱስ የሱስ፣ ውሽጠይ ይሕደስ ክብል ኢየሱስ የሱስ፣ ክንደይ ጥዑም ስም እዩ ውሽጥኻ ዘረስርስ፣ ክንደይ ጥዑም ስም እዩ ውሽጥኻ ዘረስርስ። ልበይ ይሕጎስ ክብል ኢየሱስ ኢየሱስ፣ ውሽጥኻ ይሕደስ፣ ውሽጥኻ ይርስርስ። የሕዋተይ ስሙ ጸውዕዎ። ድርቕርቕ ክብለኩም ከሎ፣ ምጽላይ ክኣበየኩም ከሎ፣ የሱስ ክትብሉ ከለኹም ገለ እዩ ዝገፈፍ። ሓይሊ ኣለዎ። ከም ስም ሰብ ካልእ ኣይኮነን። ስም ኢየሱስ ሓይሊ ኣለዎ። ስም ኢየሱስ ሓይሊ ኣለዎ። ሎሚ ናይ ስሙ ሓይሊ እየ ኣብ ልበ እግዚኣብሔር ዘቕመጦ። ናይ ስሙ ሓይሊ ክርዳእና ኣለዎ። ስም የሱስ ኢልና ንጽውዖ ደይኮነሲ ስሙ ሓይሊ ኣለዎ። ስሙ ፈዋሲ እዩ። ኣብ ስሙ ዝተኣመኑ ሰብ ደልዲሎም እዮም ዝቆሙ። ስሙ ጓሳይ እዩ። ስሙ ሓጎስ ይበካ እዩ። ኢየሱስ ክርስቶስ ጎይታ እዩ። ስም እግዚኣብሔር ከዓ ጽኑዕ ግንቢ እዩ፣ ዕርዲ እዩ። ሎሚ ኣብ ስሙ እንድሕር ተዓቂብና ወላ ሓደ ይረኽበናን እዩ። ስም እግዚኣብሔር ጽኑዕ ግንቢ እዩ። ጻድቅ ከዓ ናብኡ ጎዩ እንታይ ይኸውን ኢልዎ? ይሕባእ። መሕቢእኻ መን እንታይ ኢሎም? ኣብ ገንዘብካ ተኾይኑ ክትሓፍር ኢኻ። ኣብ ፍልጠትካ ተኾይኑ ክትሓፍር ኢኻ። ኣብ ሰባት ተኾይኑ ክትሓፍር ኢኻ። ኣብ ሰብ ዝውከር ርጉም ኢልዎ። ኣብ ነገራትካ ተኾይኑ ክትሓፍር ኢኻ። ጻድቅ ግና ናብ መንጎ ይሕባእ ኢልዎ? ናብ ስሙ። መሕብኢ እዩ። ጽኑዕ ዕርዲ እዩ። ኣብ ስሙ ተተሓቢኻ ሰይጣን ኣይረኽበካን። ነቲ ስሙ ሓሊፉ ኣታክ ክገብረካ ይክእል እዩ። ስለዚ እዩ ሰሎሞን እንታይ ኢሉ? ስም እግዚኣብሔር ጽኑዕ ገንቢ እዩ፣ ጻድቅ ከዓ ናብኡ ጎዩ እንታይ ይኸውን ኢልዎ? ይሕባእ። ናይ ጻድቅ መሕብኢ ስም እግዚኣብሔር እዩ። ሎሚ ዕርድኻ ስም እግዚኣብሔር ይኹን። ትውክልትኻ ስም እግዚኣብሔር ይኹን። ሓይልኻ ትውክልትኻ ስሙ ይኹን። ዕርድኻ ጸግዕኻ ስሙ ይኹን። እዚ ስለ ተረድኦ እዩ ዳዊት መዝሙር 46 ክዝምር ከሎ ኣምላኽና ንዓና እንታይ ኢልዎ? መዕቆብን ሓይልን እዩ። ብጸበባ ኸዓ ፍጡን ረድኤትን እዩ። ምድሪ ተተገልበጠት፣ ኣኽራን ተሃመሙ፣ እንተዓፈሩ ንሕና እንታይ ንኸውን ኢና ኢሉ ኣይንፈርህን ኢና። ንምንታይ? ኣብ ስሙ ተዓቒብና ኢና። ኣብ ዓለም ነውፂ ኣሎ። ንዝኣምን ዘይኣምን ነውፂ ኣሎ፣ ፈተና ኣሎ፣ ብዙሕ ነገር ኣሎ። ግን እቲ ፍልልዩ ኣብ ስም እግዚኣብሔር ተወከለ ሰብ፣ ኣብ ስም እግዚኣብሔር ዝተማዕቆበ ሰብ፣ ስም እግዚኣብሔር መዕቆቢ ዝገበረ ሰብ ምንም ኣይከውን፣ ኣይፈርህን። ኣበይ ተሓቢኡ ከም ዘሎ ይፈልጥ እዩ። ሰብ ኮ ውትድርና ከሎ ድፋዕ እንድሕር ኣለዎ፣ መሕብእ እንድሕር ኣለዎ እንታይ ይከውን እዩ? ኣይፈርህን እዩ። መሕብእ ኣለዎ። ዋላ ዝኾነ ዝወደቐ ይውደቕ ፈንጂ፣ ዝወደቐ ይውደቕ ብረት፣ መሕብእ ኣለዎ፣ ድፋዕ ኣለዎ። ናትካ ድፋዕ ኸ ኢየሱስ እዩ። ናትክ ድፋዕ ኢየሱስ እዩ። ናተይ ድፋዕ ኢየሱስ እዩ። ምንም ኣይረኽበካ። ስለዚ ስሙ ጽኑዕ ገንቢ እዩ ኣሕዋተይ። ኣብኡ ተሓባእ እስከ በሎ ነቲ ኣብ እግዚኣብሔር ተሓባእ። መሕብእ ኣለካ። ጽኑዕ ዝኾነ መሕብኢ፣ ድልዱል ዝኾነ መሕብእ ኣለካ በሎ። ናይ ጻድቕ መሕብኢ ስሙ እዩ በሎ። ኢየሱስ ክርስቶስ ጎይታ እዩ። ስም እግዚኣብሔር ከዓ ሓደ ካብቲ ክስታይ ሓላዊ እዩ። ሎሚ ኩሉ ሰብ ይፈርህ። እንታይ ይኸውን? መጻኢ እንታይ ይኸውን እዩ? ነገረይ እንታይ ክኸውን እዩ? ክኣቱ ክወፅእ ክኣቱ ኣብ ዝኾነ በቃ ገለገለ እሞ ሊፍት ዘፍርሆ ኣሎ፣ ኣየር ዘፍርሆ ኣሎ፣ ኩነታት ዘፍርሆ ኣሎ፣ ሰይጣን ዘፍርሆ ኣሎ፣ ሞት ዘፍርሆ ኣሎ። ብዙሕ እዩ ንሰብ ዘፍርሆ ኣብ ምድሪ። ኣብ ምድሪ ኢዮብ ክዛረብ ከሎ ንሰብ ምንባር ሰልፊ ኢልዎ። ሰልፊ እዩ። ሰልፊ ማለት ኩሉ ሻዕ ውጊ እዩ። ግን ስሙ ተለካ ስሙ ሓለዋና እዩ። ዮሃንስ 17 እስከ ነውፃእ ኩላና። ዮሃንስ 17 ሎሚ ንህይወትና ብስሙ ክንሕልዎ ኢና። ጎይታ ንሃዋርያት 17 ምዕራፍ ከምዚ ኢልዎም ኣሎ። ካብ ፍቕዲ 11 ደጊም ኣብ ዓለም ኣይነብርን እየ፣ ንሳቶም ግን ኣብ ዓለም ኣለዉ። ኣነ እውን ናባኻ መጽእ ኣለኹ። ቅዱስ ኣቦይ ነዞም ዝሃብካኒ ከማን ሓደ ምእንቲ ኾኑ ብስምካ እንታይ ገበርክዎም ኢሉ? ሓለኽዎም። ብስምካ እንታይ ገይሮም ኢሉ? ኣብዚ ምድሪ እዚ ክመላለስ ከሎ ጎይታ ነቶም ዝስዕብዎ ዝነበሩ ደቀ መዛሙርቱ ብስሙ ይሓልይዎም። ብስሙ። ሎሚ ንደቅና ብስሙ ኢና ንሕልዎም። ንህይወትና ብስሙ ኢና ንሕልዎ። ንኣገልግሎትና ብስሙ ኢና ንሕልዎ። ንሓዳርና ንኹነታትና ኩሉ ብስሙ ኢና ንሕልዎ። ብስምካ ሓለኽዎም ኢሉ። ኣብ ስሙ ሓለዋ ኣሎ። ስም የሱስ ይሕልወካ እዩ። ሽዑ ትሕት ኢሉ ከምዚ ኢሉ ኣሎ። ኣነ ኣብ ዓለም ከለኹ ብስምካ ሓለኽዎም፣ ነዞም ዝሃብካኒ ተኻነኸምክዎም። እቲ ጽሑፍ ምእንቲ ክፍጸም ብዘይቲ ሓደ ወዲ ጥፍኣት ካባታቶም ዝጠፍአ የለን። ሕጂ ግና ናባኻ ይመጽእ ኣለኹ። ሓጎሰይ ኣባታቶም ምእንቲ ክፍጸም እዚ ኣብ ዓለም እዛረብ ኣለኹ። ካብቲ ክፉእ ክትሕልዎም እምበር ካብ ዓለም ክተውፅኦም ኣይኮንኩ እንታይ ዝገብር ዘለኹ ኢሉ በቃ ኣብ ስሙሲ ኣብዛ ዓለም ከለኻስ ካብቲ ክፉእ ተሓሊኻ ክትነብር ይገብረካ። ዳዊት ኮ ዝተረዲእዎ እኮ እዩ እግዚኣብሔር ምሳና ተዘይነብር ኢሉ። ጸላይ ብህይወት ከለና እንታይ ምገበረና ኢሉ? ምዋሕጠና ነይሩ ኢሉ። እቲ ንምምንጫት ኣስናኖም ክንከውን እንታይ ዘይገበረና? ዘይወፈየና። እግዚኣብሔር እንታይ ይኹን? ጸላይ እኮ ከጥፋና እዩ ዝደሊ። ግን እግዚኣብሔር ምሳና ኣሎ። ስሙ ሓላዊና እዩ። ክንኣቱ ክንወፅእ ስለ ዝሕልወና እዩ እምበር ሰይጣን ንሓንቲ ደቂቕ ምሕረት የብሉን። ከመይ ኢለ እየ ዘጥፍኦ? ከመይ ኢለ እየ ዘጥፋ እዩ ዝብል። ጸላኢ ኢሉ ሰራቂ ብጀካ ክሰርቕ፣ ክሓርድ፣ ከጥፍእ ንኻልእ እንታይ ይገብርኒ? በቃ ከጸናንዓካ ኢሉ ሰይጣን ኣይመጽእ። ኣጆኻ ክብለካ ኢሉ ይመጽእን እዩ። ከመይ ኢለ እየ ከጥፍኦ ጥራይ ድብል። ግን እቲ ምሳኻ ዘሎ ይዓቢ። እቲ ምሳኻ ዘሎ ይዓቢ። ስሙ ይዓቢ። ስሙ ሓላዊኻ እዩ። ካብቲ ክፉእ ክትሕልዎም እምበር ካብ ዓለም ክተውፅኦም ኣይኮንኩን ዝልምን ዘለኹ ኢሉ። ስለዚ ኣብዛ ዓለም ዝኸለኹ ሲ ብስም ክሓለኽዎም ኢሉ። ሎሚ ንህይወትካ ብስሙ ሓልዋ። ነገራትካ ብስሙ ሓልዎ። ስሙ ሓላዊ እዩ። ሓላዊኻ እንታይ ይኸውን ኢሉ ዳዊት? ኣይድቅስን ኣይታኸስን እዩ። እቲ ንእስራኤል ዝሕሉ ኣምላኽ እንታይ ይከውን እዩ? ኣይታኸስን እዩ። ዋርድያ ክድቅስ ይኽእል እዩ፣ ምስ ደኸመ ክድቅስ ይኽእል እዩ። እግዚኣብሔር ግን ኣይድቅስን እዩ። በቃ ንሱ ንነፍስኻ ክሕሉ ኢልዎ። ንነፍስኻ ማለት ንኣእምሮኻ፣ ንሓሳብካ ከይትጭነቕ፣ ናብ ዲፕሬሽን ከይትኣቱሲ ንነፍስኻ ክሕልዎ ኢሉ። ንእጋርካ ኸ እንታይ ይገብሮን ኢሉ? ኣየሰናኽሎን እዩ። ንመን እዩ ግን? ነቶም ኣብ ስሙ ዝምዕቆቡ፣ ነቶም ኣብ ስሙ ዝምዕቆቡ። እግዚኣብሔር ኣብ ስምካ ምዕቆብ ኣለኹ ክትብል ከለኻ ነገር ኩሉ ይትንክፈካ። እንተደይኮነ ግን ብዙሕ ኣሎ ጸላኢ ንዓና። ናይ ቀደም ዘመርቲ ክዝምሩ ከለዉ እንተ ትሪኦ ብዓይኒ መንፈስ ኣብ ክንዲ ደቁ እንታይ ክኸውን ከሎ? ክዋጋእ ከሎ እዩ። እግዚኣብሔር ክዋጋእ፣ እግዚኣብሔር ተዋጋእ እዩ። ለይትን መዓልትን እዩ ዝዋጋኣልና። ስለዚ እዩ መፈንጥራ ተበትከ፣ ንሕና እውን እንታይ ኮንና ኢሉ? ኣምለጥና። ሰይጣን ኩሉ ሻዕ መፈንጥራ የዳሉ፣ ዘምልጥ ግን እግዚኣብሔር እዩ። ስሙ ግን የምልጠካ። ኢየሱስ ክርስቶስ ጎይታ እዩ። ስለዚ ስሙ ሓላዊኻ እዩ በሉ። ተዛረቡ፣ ቃል ሓይሊ ኣለዎ። ስሙ ሓላዊኻ እዩ እሞ ኩሉ ሻዕ ብስሙ ተማዕቆብ በሉ። ስም እግዚኣብሔር ከዓ ተዋጋእ እዩ። ሽሙ ባዕሉስ ተዋጋእ እዩ። ኣብ ውግእ ክትከይድ ከለኻ ሽሙ ሒዝካ ተኸይድካ ኣይትሰዓርን ኢኻ። ብሽም ርእስኻ፣ ብሽም ሰባት ተኸይድካ ግን ተሳዒርካ ኢኻ ትመጽእ። ስሙ ሒዝካ ዝወፅእ ሰብ ግን ኣይሰዓርን እዩ። ስምህን ጠርቶ ማን ያስፈራል ጌታ፣ አንተ ተማምኖ ማን ከሰረ ዝብል ኣሎ። ስለ ስሙ ሒዙ ዝወፀ ሰብ ኣይሓፍርን። ዳዊት ናይ ጎልያድ ንረእይዎ። ጎልያድ መፂኡ በቃ ከፈራርሖም ከሎ ንደቂ እስራኤል፣ ንዓይ ዝሰዓረ በቃ እስኹም ትግዝኡና፣ እንድሕር ንሕና ስዒርናኩም ከዓ እስኹም ትገዝኡና እናበለ መዓልቲ መዓልቲ ከፈራርሖም ምስ ረኣዮ ዳዊት፣ ሓደ መዓልቲ እዚ ዘይተገዝረ ፍልስጤማዊ ክቆትሎ ኢሉ። ሽዑ ሳኦል ትፈልጡ ኢኹም፣ ናቱ ኣፅዋር ሂብዎ፣ ገለመለ ሂብዎ፣ ገለመለ ተሃቦ። ኖ፣ ኖ፣ ግደፍ ኢሉ። ኣነ በረኻ ከለኹ እግዚኣብሔር ዘለማመደኒ ነገር ኣሎ ኢሉ። ኣብ በረኻ ለማሚድኒ እዩ። ነንበሳ ቀትል ከለኹ፣ ንድቢ ቀትል ከለኹ፣ በየን ከም ዝቀትሎ ይፈልጥ እየ ኢሉ። እግዚኣብሔር ኣብ ውሽጢ ዘለማምደካ። ኣንበሳ ይመጽእ፣ ኣንበሳ ምስ ቀተልካ ከዓ ድቢ። ኩሉ ሻዕ ድቢ ምስ ቀተልካ ኸ መን ኣሎ? ጎልያድ። ኣብ ዓለም ኩሉ ሻዕ ፈተና ኣሎ። ዳዊት ስረዩ ኣንበሳ ቀቲሉ፣ ኣንበሳ ምስ ቀተለ ከዓ ድቢ መጺኡ። እቲ ፈተና ሓብሩ እናቀያየረ እዩ ዝመጽእ። ግን ስሙ ተሒዝካ ክስዕር ኢኻ። ስሙ ሒዙ ዝተሰዓረ ሰብ የለን። ስሙ ሒዙ ግን ስዒሮም። ኢየሱስ ክርስቶስ ጎይታ እዩ። እስከ ነንብቦ ነዚ ቃል እዚ። እዚ ቃል እዚ ሓይሊ ኣለዎ። ስም እግዚኣብሔር ተዋጋእ እዩ። እግዚኣብሔር ሓደ ካብቲ ሽሙ እግዚኣብሔር ተዋጋእ እዩ። ስሙ ከዓ መን ኢልዎ? እግዚኣብሔር እዩ። ቀዳማይ ሳሙኤል 17 ንስኻ ብኹናት ትመጻኒ ኣለኻ ኢልዎ፣ ብመዝረቕ ትመጻኒ ኣለኻ ኢልዎ። ኣነ ግና ብስም ትስኻ ተባጭወሉ ዘለኻ ናይ እግዚኣብሔር ስም እንታይ ገብረካ ኣለኹ ኢልዎ። 17 ዳዊት ግና ነቲ ፍልስጤማዊ በሎ፣ ንስኻ ብሴፍን ብኹናትን ብመዝረቕን ትመጻና ኣለኻ፣ ኣነ ግና ብስም እግዚኣብሔር ጎይታ ሰራዊት፣ እቲ ንስኻ ተባጭወሉ ዘለኻ ኣምላኽ ጭፍራ እስራኤል እመጻካ ኣለኹ። ሎሚ መዓልቲ እግዚኣብሔር ንኣኻ ኣሕሊፉ ኣብ ኢደይ ክህበኒ እዩ፣ ክቐትለካ፣ ርእስኻ ኸኣ ክወስድ፣ ሬሳኻ እውን ፍልስጤማውያን በዛ መዓልቲ እዚኣ ንዕዋፍ ሰማይ ኣራዊትን ምድርን ክበካ እየ። ኣብ እስራኤል ኣምላክ ከም ዘሎ ኩላ ምድሪ ኸኣ እንታይ ክትኸውን እያ ኢሉ ክትፈልጥ እዩ። እቲ ውግእ ናይ እግዚኣብሔር እዩ። እግዚኣብሔር ብሴፍን ብኹናትን ከም ዘይኮነ ዘድሕን ብዘላ ማሕበር እዚኣ ምእንቲ ክትፈልጥ ንሱ ንኣኻ ኣብ ኢድካ ክበኒ እዩ በለ ኢሉ። ርእዩ ከይምካሕ ምእንቲ እግዚኣብሔር ስ ብሴፍ ብኹናት ብመዝረቕስ እንታይ ይገብርን እዩ? ከም ዘየድሕን ብዘላ ማሕበር እስራኤል ምእንቲ ክትፈልጥ ሲ ኣነ ብስም ትስተባጭወሉ ዘለኻ ናይ እግዚኣብሔር ስም እንታይ ገብረካ ኣለኹ ኢልዎ? ይመጻካ ኣለኹ ኢልዎ። ስሙ ኮይኑ ጎልያድ ቀቲልዎ እምበር ዳዊት ዳ እንታይ ሓይሊ ኣለዎ? ዳዊት ኮነ እሸ እዩ። ጎልያድ ዓቢ እዩ። ነቲ ዓቢ ጸላኢኻ እቲ ዓቢ ሽም ሒዝካ እንተመጺኻ ክስዕሮ ኢኻ። ሽም ሒዙ ግን መጺኡ፣ ሽም እግዚኣብሔር ሒዙ መጺኡ። ብሽም እግዚኣብሔር ሰዲዱ ምስ ገደፋ ጎልያድ ወዲቑ። ብግንባሩ እንታይ ኮነ ብለና? ወዲቑ። ሎም እግዚኣብሔር ስሙ ሒዝኩም ተወፂኹም ንጸላኢኹም ብግንባሩ ከውድቆም። ንጸላእትኹም ከውድቖም እዩ። እቲ ሽም ሓይሊ ኣለዎ። ስለዚ ሎሚ ናይ እግዚኣብሔር ሽም ኣይተለወጠን፣ ሓይሊ ኣለዎ። ብኻልእ ተመጺኻ ግን ተሳዒርካ ክትምለስ ኢኻ። ትውክልትኻ፣ ጸግዕኻ ስም የሱስ ተኾይኑ፣ ስም እግዚኣብሔር ተኾይኑ ግን ሰዓሪ ኢኻ። ስለዚ ሓደ ካብቲ ናይ እግዚኣብሔር ሽም፣ ስም እግዚኣብሔር ተዋጋኢ እዩ። ክትዋጋእ ከለኻ ሽሙ ጸውዕ። ጽቡቕ ጌርካ ጸዋዓዮ ሽሙ። ንሰይጣን ዘናውጾ ዘፍርሆ ስሙ ጥራይ እዩ። ሓደ ግዜ ኣብ ዓዲ ከለና እቲ ስሙ ክትጽውዕዎ ከለኹምሲ ከመይ ኢና ንናወጽ፣ ካብ ኣጋንንቲ ዝተገላገለት ማለት እዩ። ስም የሱስ ክትጽውዕዎ ከለኹም ሙሉእ ብሙሉእ ነቲ ሽሙ በቃ ኣብ ንኣትዎን ንሕዞን ንጭብጦን ይጠፍኣና ኢላ። ንምንታይ? እቲ ሽም ሓይሊ ኣለዎ። ሽም እግዚኣብሔር ሓይሊ ኣለዎ የሕዋተይ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሎሚ ኸኣ ስም እግዚኣብሔር ከኣ ሴፍ እዩ፣ ይቆራርጽ። ንጸላእትኻ ዝቆራርጾም። ከበቡኒ፣ እወ ከበቡኒ፣ ብስም እግዚኣብሔር እንታይ ክገብሮም እየ ኢሉ ዳዊት? ክቆርጾም እየ። ከበቡኒ፣ እወ ከበቡኒ፣ ብስም እግዚኣብሔር ክቆርጾም እየ ኢሉ። ስም እግዚኣብሔር ሴፍ እዩ። ነቲ ዝኸበበካ ናይ ጸላኢ፣ ነቲ ዝኸበበካ ጸልማት ንሰይጣን እንታይ ይገብሮ መሲልኩም? ይቆርጾ። ናይ ጸላኢ ገመዳት፣ ዝተጠምጠመ ነገር ስሙ ክጽውዕ ከለኻ ይቆርጾ። ነቲ ከቢብካ ዘሎ ብትን የብሎ። ሎሚ ኣይንፍራሕ፣ ከበባ ዋላ ይሃሉ ገለ ይሃሉ ስሙ ንጸዋዕ እዩ። ጽብብ ክብለካ ከሎ የሱስ ክትብል ከለኻ ይብተን። ነቶም ዘጽበቡልካ እንታይ ይገብሮ? ስሙ ሴፍ እዩ። ልክዕ ቃል እግዚኣብሔር እንታይ እዩ? ሴፍ ድዩ ሓቀይ? ስሙ ኸኣ ሴፍ እዩ። ይቆርጽ። ንሰይጣን ይቆራርጾ፣ ነጋንንቲ ይቆራርጾ። ስለዚ ዳዊት ብስም እግዚኣብሔር ክቆርጾም እዩ ኢሉ። መዝሙር 118። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለዚ ሎሚ ንሽሙ ንጽዋዓዮ። ሽም እግዚኣብሔር እንታይ ኣለዎ? ሓይሊ ኣለዎ። ዝኸበበና ነገር ተሎ እግዚኣብሔር ክቆርጾ እዩ። መዝሙር 118 እስኪ ክነንብብ ኢና። ከምዚ ኢሉ ኣሎ ዳዊት፣ ኣእዛኑ ናባይ ኣድኒኒ እሞ፣ ኩለን መዓልታተይ ናብኡ ክምህለል እየ። ማእሰር ሞት ከበበኒ፣ ጸበባ ሲኦል ከኣ ሓዘኒ፣ ጭንቅን መከራን ረኸብኩ። ሽዑ ኣነ ወእግዚኣብሔር ንነፍሰይ ኣድሕና ኢለ፣ ስም እግዚኣብሔር እንታይ ገበርኩ ኢሉ? ጸዋዕክዎ ኢሉ። ድምፂ ሞት፣ ጸበባ ሲኦል ሒዝኒ ኢሉ፣ ጭንቀትን መከራን ረኸበኒ። ሽዑ ኣነ ወጎይታ ንነፍሰይ እንታይ ግበራ ኢለ? ኣድሕና። እግዚኣብሔር የድሕን እዩ። ስሙ ክጽውዑ ከለኻ ትድሕን ኢኻ። ኣድሕና ኢሉ። ጭንቀት፣ መከራ፣ ሽግር ምስ ረኸቦ ሲ፣ ወእግዚኣብሔር ነፍሰይ ኣድሕና ምስ በለ፣ እግዚኣብሔር ኣድሒንዎ። እግዚኣብሔር ናብ ገፊሕ ቦታ ኣውፂዎ። ስለዚ ኣሕዋተይ ሎሚ ስሙ ኣይተቐየረን። ስም እግዚኣብሔር እንታይ ኣይኮነን? ኣይተቐየረን። ምድሓን እዩ። የድሕነካ። ካብ ሓጢኣትካ ይሓጽበካ። ኣቱም ደቀየ ስለ ስሙ ሓጢኣትኩም እንታይ ኮይኑልኩም ኣሎ ኢልዎም? ተሓዲግልኩም ኣሎ። ሓደ ካብቲ ናይ እግዚኣብሔር ሽም ሓጢኣት ይሓድገልካ። ስለ ስሙ ኢሉ እግዚኣብሔር ሓጢኣትካ ሓድጎ። ስለ ስሙ ኢሉ ይሓጽበካ። ቀደም ርኹሳት እኩያት ዝነበርኩም፣ ሎሚ ግና ብስሙ እንታይ ኮንኩም ኣለኹም ኣለና? ተቐዲስኩምን ተሓጺብኩምን ኣለኹም። ስም እግዚኣብሔር ይሓጽበካ ካብ ርስሓትካ። ሎሚ ኣሕዋተይ ስሙ ንጸዋዓዮ። ክንጽሊ ከለና ስም የሱስ ንጸዋዓዮ። ክንጽሊ ከለና ስም እግዚኣብሔር ንጸዋዓዮ። ስም እግዚኣብሔር ሓይሊ ኣለዎ። ኣብ ንኣትዎ ኣብ ንወጾ ስሙ ንጸዋዓዮ። ኣብ ሓደጋ ዘለዎ ስሙ ንጸዋዓዮ። ስሙ መድሓኒ እዩ። መድሓኒ እዩ። የድሕነካ። መልኣኽ ገብርኤል ንማርያም ክዛረባ ከሎ እኮ ስሙ ኢየሱስ ክትብለዮ ኢኺ፣ ንሱ ኸኣ ንህዝቡ ካብ ሓጢኣቶም እንታይ ክገብሮም እዩ? ከድሕኖም እዩ። ናይ ሰብ ሽግር ሓጢኣት እዩ፣ ጭንቀት እዩ፣ ጸበባ እዩ፣ ሽግር እዩ። የሱስ ክትብል ከለኻ ግን የድሕነካ። ስሙ መድሓኒ እዩ። ስሙ የሱስ ክትብሎ ኢኺ። ትርጉሙ ኸዓ እንታይ እዩ? መድሓኒ። ስለዚ ሎሚ ስሙ ጸዊዕና ንድሓን። ንእግዚኣብሔር ስሙ ጸዊዕና እንታይ ንግበሮ? ንድሓን። መድሓኒ ንሱ እዩ። ኢየሱስ ክርስቶስ ጎይታ እዩ። ስለዚ ስሙ ንጸውዕ። ሎሚ እግዚኣብሔር ኣብ ልበይ ዘቕመጦ እንታይ እዩ? ስም እግዚኣብሔር ሓይሊ ኣለዎ። ጽኑዕ ገንቢ እዩ። ዕርድና እዩ። ሰላምና እዩ። ጽድቅና እዩ። ጓሳይና እዩ። ሓጎስና እዩ። ኣብኡ ተተወኪልና ኸዓ እንታይ ንኸውን ኢና? ኣይንሓፍርን ኢና። ገሊኣቶም ብሰረገላ፣ ገሊኣቶም በፍራስ ይእመኑ። ንሕና ግና ንስም እግዚኣብሔር ኣምላኽና እንታይ ክንገብሮ ኢና? ክንዝክሮ ኢና። ንሳቶም ኢሉ ደኒኖም ወደቑ። ንሕና ኸዓ ደሊልና፣ ደሊልካ ክትቆም እንተደሊኻ፣ ሶሪ፣ ስሙ ጸዋዕ እዩ። ስም እግዚኣብሔር ኣደልድል ይደብለካ። ደልዱል ገይሩ የቑመካ። ኢየሱስ ክርስቶስ ጎይታ እዩ። ስለዚ ኩላና ካብ ዘለናያ ተሲእና ሎሚ እስኪ ንተወሰነ ደቂቓት ጎይታ የሱስ ንስኻ ጽኑዕ ገንበይ ኢኻ ንበሎ፣ ንስኻ ጽኑዕ ዕርደይ ኢኻ ንበሎ። እስኪ ኩላና ተሲእና ሎሚ ስምካ ጽውዕ ኣለኹ፣ ስምካ ጸዊዕ ዝሓፈረ የለን። ሎሚ ስምካ ጸዊዕ ዝሓፈረ የለን። ሃሌሉያ። ኦ፣ ሃሌሉያ። ስሙ ንጸውዓዮ እስከ ሎማዓንቲ ኣብ ዝኸበደና ዘበለ ኩሉ ስሙ ንጸውዓዮ። የሕዋተይ፣ ስም እግዚኣብሔር ኣይተቐየረን ሎሚ። እግዚኣብሔር ኣይተቐየረን። ስሙ ኣይተቐየረን። ኣብ ሮሜ ናይ መወዳእታ ጽሕፍቲ ኣብ ጸሎት ኮለና ከንብበልኩም እየ እሞ በዚኣ ጌርና እስኪ ክንጽሊ ኢና። ሃሌሉያ። እቲ ጽሑፍ ብኡ ዝኣምን ዘበለ ኣይሓፍርን ይብል እዩ እሞ፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ኸኣ ይድሕን እዩ። ስለዚ ብኣፍካ የሱስ ጎይታ ምዃኑ እንተነገርካ፣ ብልብኻ እውን ኣምላክ ካብ ሙታት ከም ዘተንስኦ እንተኣመንካ ክትድሕን ኢኻ። ማለት ነፍሲ ወከፍ ስም እግዚኣብሔር ዝጽውዕ ዘበለ ክድሕን እዩ። ስም እግዚኣብሔር ዝጽውዕ ዘበለ እንታይ ክኸውን እዩ? ክድሕን እዩ። ሎሚ ደሓኑ፣ ሎሚ ንድሓን ኩላና ስሙ ንጸውዓዮ። ንሱ ሓደ ጎይታ እዩ። ሃሌሉያ። ነቶም ዝጽውዕዎ ኩሎም ከኣ እንታይ እዩ? ሃብቶም እዩ። በዚ ጸራዊ ኣይሁዳዊ የለን። ነቶም ዝጽውዕዎ ሃብቶም እዩ። ሽም የሱስ ሃብትና እዩ። ሽሙ ንጸውዓዮ። ሽም የሱስ ሃብትና እዩ። ልበይ ይሕጉስ ክብል ኢየሱስ፣ ኢየሱስ፣ ውሽጠይ ይሕጉስ ክብል ኢየሱስ፣ ኢየሱስ፣ ክንደይ ጥዑም ስም እዩ ውሽጥኻ ዝርስርስ፣ ክንደይ ጥዑም ስም እዩ ውሽጥኻ ዝርስርስ። ልበይ ይሕጉስ ክብል ኢየሱስ፣ ኢየሱስ፣ ውሽጠይ ይሕድስ ክብል ኢየሱስ፣ ኢየሱስ፣ ክንደይ ጥዑም ስም እዩ ውሽጥኻ ዝርስርስ፣ ክንደይ ጥዑም ስም እዩ ውሽጥኻ ዝሕጉስ። ስምካ ኢየሱሰይ ጽኑዕ ግንቢ እዩ፣ ካብ ኩሉ ሃዲመ ዝዕቀበሉ፣ ከም ዝባላዕ ሓዊ እዩ፣ ከም ዝቋረጽ ሰይፊ እዩ፣ ሓያል ስም የሱስ። ከም ዝባላዕ ሓዊ እዩ፣ ከም ዝቋረጽ ሰይፊ እዩ፣ ሓያል ስም የሱስ። ውሽጠይ ይሕጉስ ክብል ኢየሱስ፣ ኢየሱስ፣ ውሽጠይ ይሕድስ ክብል ኢየሱስ፣ ኢየሱስ፣ ክንደይ ጥዑም ስም እዩ ልብኻ ዝርስርስ፣ ክንደይ ጥዑም ስም እዩ ውሽጥኻ ዝርስርስ። ስምካ ኢየሱሰይ ጽኑዕ ግንቢ እዩ፣ ካብ ኩሉ ሃዲመ፣ ዘምርዎ እስከ፣ እቆበሉ። ከም ዝባላዕ ሓዊ እዩ፣ ከም ዝቋረጽ ሰይፊ እዩ፣ ሓያል ስም የሱስ። ከም ዝባላዕ ሓዊ እዩ፣ ከም ዝቋረጽ ሰይፊ እዩ፣ ሓያል ስም የሱስ። ልበይ ይሕጉስ ክብል ኢየሱስ፣ ኢየሱስ፣ ውሽጠይ ይሕደስ ክብል ኢየሱስ፣ ኢየሱስ፣ ክንደይ ጥዑም ስም እዩ ውሽጥኻ ዝርስርስ፣ ክንደይ ጥዑም ስም እዩ ውሽጥኻ ዝፈውስ። ስምካ ኢየሱሰይ ጽኑዕ ጽኑዕ ግንቢ እዩ፣ ኣብ ኩሉ ሃዲመ ዝዕቆበሉ። ከም ዝባላዕ ሓዊ እዩ፣ ከም ዝቋረ ሰይፊ እዩ፣ ሓያል እዩ ስሙ ኢየሱስ። ብኢየሱስ ስም ተጽዕኖ ዘበለ ኩሉ ይሰበር። ናይ ጸልማት ዘበለ ኩሉ ይሰበር። ሕማም ዘበለ ኩሉ ይሰበር። መርገም ዘበለ ኩሉ ይሰበር። ብኢየሱስ ክርስቶስ ስም፣ ስምካ ንጽውዕ ኣለና እግዚኣብሔር። ስምካ ንጽውዕ ኣለና። እስከ ንእሽተይ ተዋግኡ። በኢየሱስ ክርስቶስ ስም። ሬባላ ባላ ባላ ኣይትሓልፍን ኢኻ ዝብል ዘበለ ኩሉ ብጎይታ ብኢየሱስ ስም ይሰበር። በኢየሱስ ስም በቲ ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ሙሉእ ስልጣን ዘሎ ስም ጎይታ ይፍረስ። ሬባላ ባላ በለ በለ ቦስ። ሬጋላ ባላ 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 በለ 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 በለ። ሃሌሉያ። ስምካ ሓይሊ ኣለዎ። ስምካ ሓይሊ ኣሎ። ብስምካ ሓይሊ ኣሎ። ኣብ ስምካ ሰላም ኣሎ። ኣብ ስምካ መዕቆቢ ኣሎ። እግዚኣብሔር ስምካ ንጽውዕ ኣለና። ስምካ ንጽውዕ ኣለና። ስምካ ንጽውዕ ኣለና። ስምካ ጸዊዑ ዝሓፈረ የለን እግዚኣብሔር። ስምካ ጸዊዑ ዝሓፈረ የለን። ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን። ጎይታ ስለ ቃልካ ተመስገን። ጎይታ ስለ ቃልካ ተመስገን። ብስምካ ክንኣቱ እግዚኣብሔር፣ ብስምካ ክንወፅእ፣ ኣብ ስምካ ክንውከል። ሃሌሉያ። ሬባላ ባላ በለ በለ በለ። ሃሌሉያ፣ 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 ሃሌሉያ። እግዚኣብሔር ኣምላኽና ነመስግነካ ኣለና። ስለ ቃልካ ተመስገን፣ ስለ ስምካ ተመስገን። ናይ ስምካ ሓይሊ፣ ስምካ ኩሉ ስለ ዝኾነ ንዓና ተመስገን። ስምካ ጓሳይና ስለ ዝኾነ ተመስገን። ስምካ ጽኑዕ ገንብና ስለ ዝኾነ ተመስገን። ስምካ ዓርድና ስለ ዝኾነ ተመስገን። እግዚኣብሔር ኣብ ስምካ ንውከል ኣለና። ስምካ ንጽውዕ ኣለና። ስለ ጸናሕና ግዜ ተመስገን። ስለ ቃልካ ተመስገን። ብኢየሱስ ስም ስለ ህዝብኻ ተመስገን። ሕጂ ኸኣ ህዝብኻ ኩሉ ኣብ ስምካ ይማዕቆብ እግዚኣብሔር። ክብሪ ኩሉ ንዓኻ ይኹን። ብሽም የሱስ። እስከ ንእግዚኣብሔር እልልታን ጭብጨባን፣ ንእግዚኣብሔር ክብሪ ክንህቦ ኢና ስለ ቃሉ። ኩላህና ስም እግዚኣብሔር ጽኑዕ ገንቢ እዩ። ጻድቅ ከኣ ናብኡ ይሕባእ እሞ ኣብ ስሙ ተሓባእ በልዎ ነቲ ምሳኹም ዘሎ። እግዚኣብሔር ባረኩም። ወዲእና ኣለና።